ካብኡ ዓሌት ኣለና ትብሉ ተኮይንኩም ሳንጣኹም ሒዝኩም ትኸዱ ናብ ጎንደርኩም። ኣንሕና ኣይኮናን፣ ኮይና ኣይንፈልጥን፣ ክንከውን ኣይንደልን ኢና። ኣንሕና ዘርኢ ኣለና። በቃ ኣነ ብጣዕሚ እየ ዝሕጎስ ብኣመፃፅኣይ። መበቆለይ እንዳ ዳሽም እዩ። ሜቢ ቤተሰብ ንኸውን ኢና ወዲ ኪሮስ ዓርከይ። ወዲ ሰንዓፈ ኣይኮንካን ኢልካ ኣሎ፣ ዓድኻ ንገሮ። ደሓን ደሓን ዘን ዓጃውስ ትማሊ ንኮ ዓጋመ ክበሃላ ከሎ ዓጋመ ኣይኮናን ይብላ ነይረንስ ደሓር ከኣ ተገምጢለን። ሕጂ መብረ እኳ እዩ። ወዮ ትማሊ ንኮ ምሽ ኤርትራውያን ኣይኮኑን ይበሃሉ ነይሮም። ወዮ ሰማያዊት ናይ ሶማል ባንዴራ ሒዞም ሆሆ ይብሉ ነይሮምስ ታሽም ይበሃሉ ነይሮም። ሕጂ ከምኡ እዩ ደሓን። ካልኣይ እዚኦም ኤርትራውያን ገይሮምኻ ገይሮምኻ እንታይ እዩ እሞ? ኢሳያስ ኣፈወርቂ ጥራይ ይመነልካ። በቃ እታ ሃገር ናይ ኢሳያስ እያ። እታ መፍትሒ እሱ ሒዝዋ ዘሎ። ደስ ዝበሎ ይቆርጥ። ንዓይ እንታይ ኮይኑ ይፀርፈኒ ኣሎ? እንታይ ፀገሙ? ኣነስ መን እዩ መን? ኮይኑ ንዓይ ዳዊት ሲኔማ እንታይ ኮይኑ ይፀርፈኒ ኣሎ ዳዊት? ናይ ዳዊት ሲኔማ እኮ ከምዚ ውዕል ፍስስ እንዳኣሉ ሎማዓንቲ ምሳኻ ይፀንሕ፣ ፅባሕ ከዓ ናብዚ ከምኡ እዩ። ከምዚ ብዙሕ ኣይትገደሰሉ። ኣነ ሓሳቡ ድጉፈ እየ፣ ንዓይ ይፀርፈኒ እንታይ ኮይኑ? ትፍቶ እኮ ኢሎም ኻ ክፍቶ ከዓ ከምኡ እኳ እዩ። እንታይ እሞ ሓንቲ ታሽሙ ኣቋም የብሉን እኮ። ናይ ከምኡ እዩ ደሓን፣ ከምኡ ደሓን ሓንሳብ ኣይትእትወኒ ወዲ ኪሮስ ዓርከይ። ቴንክ ዩ እሞ ከዓ ናይዚ ግዜ ሕጂ ራይዎ። እታ ኤርትራ ስኢልኩም ሓፍሓፍ ኣይትበላ። ትግራዋይ እዩ፣ ዓጋመ እዩ፣ ኢትዮጵያዊ እዩ፣ ገለገለ። ትማሊ እንዶ ዓጋመ ኢና ትብሉ ይነበርኩም። ባዕልኩም ዶ ተጋሩ ኢና ትብሉ ይነበርኩምን። ሒም ዝበለ ይተሓገም፣ ኣንሕና ተጋሩ ኢና እንዶ ትብሉና ኣይነበርኩምን። ኣሻዕኹም ካ ኤርትራውያን ኮይንኩም ዳ መሕፈርቲ። ብኸምዚ እዩ ሰብ ዝጸልኦኩም ዋላ መትከል ዘየብልኩም። በፍልጦ ዝኾነ ዕላማ ኣይትኸዱ። እንታይ ክትሃርሙ ትደልዩ ይፈልጡ። ስኢልካ በቃ ኢሳያስ ጥራይ ይውረድ። ኢሳያስ ምስ ወረደኸ ህዝቢ ከተጥፉ። ቀዳማይ ዘጥፍኡ ኻ ደጋጊመ ዝዛረባ ነዚ ሓማሴን ዝበሃል ሕብረተሰብ እዩ። ንዑ እዮም በቃ፣ ንዑ እዮም ዝብሉ። ኣብዚ ትግራይ ከዓ ዓድዋ፣ ዓድዋ፣ ዓድዋ ዝብል ታሽሙ መፂኡ ኣሎ። ልክዕ ኣብዚ ከማና ሓማሴን፣ ሓማሴን፣ ሓማሴን ዝብል ዘሎ ሕማም ማለት እዩ። ሶ ግን ወላ ሓደ ኣብቲ ጫፉ ግን ኣይትበፅሓን ኢኽን። ኣብ ስደት ኢኽን ክትኣርያ። እመነኒ። ኣብ ስደት በቂ እንዳበልክን ገሊኹም እውን ሰሪሖም ኣይትኣትዉን ኢኹም። ኣብዚ ቲክቶክ ንግሆ ሰዓት 6 ስራሕ ክኸይድ ምሽት ስእ ኣብዚ ቲክቶክ ይርእዮም። ስራሕ ወዲኤ ገለገለ ምስ መፀኹስ ኣብኡ ከዓ ይፀንሑኒ። እዚ ናይ ውሽጢ ቅልውላው ኣለዎም። በቃ ወላ ሓንቲ ቁሱን ህይወት የብሎምን። ሓዳር የብሎም፣ ገለ የብሎም። ሕጂ ስለ እሶም ስለ ዝተረበሹ ንዑ ምሳይ ኣራበሹን እዮም ዝብሉኻ። ዓጃውስ። ሶ ባይ ዘ ወይ ናይ መልእኽተይ ናብ ሰንዓፈ ክምለስ ሕጂ ብፍላይ ድዮም መናእሰይ ደቂ ሰንዓፈ ትሕቲ 30 ዝኾንኩም ንቑሑ፣ ንቑሑ፣ ተምሃሩ፣ ገንዘብ ሕዙ። እዚ ስኢልካ በዓል እዚኦም ዓጃውስ ስም ኣስማት ኣድሓን ይትረፈና። እዞም ኣረግቶት ዘምፅኦ ኣውራጃውነት ራእዩ ፈሽል እዩ። ወላ ሓንቲ ኩባያ ማይ እውን ኣይስተየካን እዩ። ናይ ሓሶት በቃ ሕብረተሰብ ከም ፀላኢ ኮፍ ኣቢልካ እዚኦም ከምዚ ገይሮምና፣ እዚኦም ኣብ ሳሕል ቀቲሎምና። ፎእ፣ ተዓጢቅካ ተነይርካ ንምንታይ ዘይትቐትሎ? ንምንታይ ትቕተል ስቕ ኢልካ? ዓጃውስ በቃ ግዳይነት ጥራይ ምሂሮምኹም። ግዳይነት፣ ግዳይነት፣ ግዳይነት ኣብ መወዳእታ እንታይ ኮይንክን? ወላ ሓንቲ በቃ ትብላ ሚኒኖት። ገሊአን ከዓ ሓንቲ ቢራ ሰትየን በቃ ኣታ ወዲ ሸርሙጣ ክብላ ይውዕላ ማለት እዩ። ወላ ሓንቲ ዕድመ ንቻይና ናይ ዓቕሚ ናይ ሰብ ከማን ክንፈልጥ ኣኽኢልና እዚ ሜድያታት ማለት ብፍላይ እዚ ቲክቶክ ማለት እዩ። ሶ ብፍላይ ደቂ ሰንዓፈ ተምሃሩ፣ ኮምፒውተር ሳይንስ ድዩ ዝኾነ ዓይነት በቃ ትምህርቲ ሕዙ፣ ሞያ ሕዙ፣ ገንዘብ ከዓ ሕዙ። ስኢልኩም እዚ ኣውራጃ ገለገለ የብልዎ። ኣብ ዝኾነ ፌስቲቫል ተሃልዩ ከይድኩም ኣብኡ በቃ ሳዕስዑ፣ ተሓጎሱ፣ ፈጨጭ በሉ። ከይድኩም ኣብ ዝኾነ ቀዳም ዓርቢ ክኸውን ከሎ ናይት ክለብኩም ኪዱ፣ ጸዓዱ ኣለዋኹም፣ ማይ ማይ ዝመስላ። እልፊ፣ እልፊ በቃ ኣህባይ ዝመስሉ፣ ወላ ሓንቲ ምስዚኦም ተዘራሪብኩም ንኦም ከተዕርይዎም ኣይትኽእሉን ኢኹም። ትግራወይቲ ከዓ ሓዙ በሎም፣ ትግራወይቲ ሓዙ በሎም ከም ወዲ ኪሮስ። ኖ፣ ኖ፣ ተጋሩ ንተጋሩ ጥራይ፣ ትግራወይቲ ንትግራዋይ። ግደፍ ንስኻ ስኢልካ ታሽሙ ትኹን። መንነተይ ትግራወ ተጋሩ መንነትና ዋ። ደሓን ኩን ኣንታ ወዲ ኪሮስ፣ ኣንታ ወዲ ኪሮስ ቀሪባ ክውዳእ እኮ፣ ቀሪበ እኮ እየ ደሓን። ትግራወይቲ ንትግራዋይ፣ ግደፎ እዚ ኣርእስቲ። ትግራወይቲ ንትግራዋይ፣ ጅግና፣ ጀጋኑ ክትወልዳ ማለት እዩ። Which is ኤርትራዊ ተባላሽዩ፣ በቃ፣ እዚ ባዕዳዊ ኢታሊ መፂኡ ኣባላሽይዎ እዩ። ወላ ሓንቲ ከም ሰብኣይ እውን ስረ ይዕጠቕ ደኣ እምበር ሰብኣይ እውን ኣይኮነን ዝርኹስ። ኳሕ እንተ ኢላ ናብ ስደት እዩ ዝኸይድ ኩሉ ኤርትራዊ። ኣብ ስደት ኮፍ ኢሎም እዩ ዝብሉ። ሶ ሕጂ እውን ደጊመ ትግራወይቲ ንትግራዋይ። ንየበሎ እዚ ታሽሙ። ጓል ሰንዓፈ ኣለትካ እንደ ጓል ዓድኻ ኣለትካ እንደ ኺድ ናብ ጓል ዓድኻ። ባይ ዘ ወይ ደቂ ሰንዓፈ ንውሑ፣ ስኢልካ ሓደ ኣብዚ ኣሎ ምሳና ደይብሎ። ስኢልካ ሕብረተሰብ ኣንጭዋ በላዕቲ ገለ በላዕቲ። ኣይ፣ ኣቤት ንስኻ እንታይ ትበልዕ ነርካ? ኩዕንቲ? ምስ ህበይ ማዕረ ማዕረ ኮፍ ኢልካ ኩዕንቲ ትበልዕ ነርካ። ስኢልካ በቃ ፍላወር ሳናቲም ክትኣሪ ኢልካ ሕብረተሰብ ጸርፍ፣ ዓጁስ፣ ባንዳ፣ ጋዕጋዕ፣ ረሳሕ፣ በዳን፣ ቡዳ፣ ረሳሕ ዓጽሙ፣ ረሳሕ፣ በዳን፣ ወዲ ሸርሙጣ፣ ለማኒ፣ ቆርባዕ። ንዓኻ መርከብ እያ ስምኻ፣ ኣንታ ለማኒ፣ መርከብ ነጊራትና ሚስጥርካ። ወዲኣትካ ኣይትጻረፍ። ቴንኪ ወዲ ኺሮ። ኣይትጻረፍ፣ የወሎ ጸርፊ ጋይስ። ቀጽል የና።